ሶማልን ግብፅን ስምምዕ ምትሕብባር ባሕሪ ከም ዘጽድቃ ተገሊጹ ቤት ምክር ሚኒስተራት ሶማል ምስ ሃገረ ግብፂ ኣብቲ መጓዓዝያ ባሕርን ልምዓት ወደባትን ንምትሕብባር ዝተበጽሐ ናይ ምርድዳእ ስምምዕ ብወግዒ ኣጽዲቕዎም። እዚ ስምምዕ እዚ ሞቃዲሾን ካይሮን ኣብ ቀርኒ ኣፍሪካን ቀይሕ ባሕርን ዘለዎን ስትራቴጂካዊ ምሕዝነት ንምድንፋዕ ዝወሰዶ ዓብዪ ስጉምቲ ምዃኑ ተገሊጹ። እቲ ጸደቐ ስምምዕ ግብፂ ኣብ ምምሕያሽ ስራሓት ወደባት ሶማል ምዝርጋሕ መስመራት መጓዓዝያ ባሕርን ምልውዋጥ ክኢላታትን ንሶማል ንምሕጋዝ ዘኽእል እዩ። እዚ ምንቅስቓስ እዚ ካይሮ ኣብቲ ብስትራቴጂካዊ ኣቀማምጡ ኣዝዩ ኣገዳሲ ዝኾነ ገምገም ባሕሪ ሶማል ዘለዋ ጽልዋ ንምስፋሕን ንግዳዊ ረብሓታታ ንምውሓስን እትገብሮ ዘላ ጻዕሪ ኣካል ምዃኑ ተንተንቲ ይገልጹ። እዚ ኣብ መንጎ ክልቲአን ሃገራት ዝተበጽሐ ስምምዕ ሶማል ምስ ኢትዮጵያ ብሰንኪቲ ምስ ሶማሊላንድ ዝተገበረ ናይ ወደብ ስምምዕ ኣብ ከቢድ ዲፕሎማስያዊ ምስሓብ ኣብ ዘላቶ እዋን ዝመጸ እዩ። ሶማል ንግብፂ ከም ቀንዲ መሻርክቲ ጸጥታን ፖለቲካን ብምሓዝ ንሉዓላውነታ ንምክልኻል ትሰርሕ ኣላ። እዚ ብግብፅን ሶማልን ዝምራሕ ዘሎ ሓድሽ ዲፕሎማስያዊ ምንቅስቓስ ካብ ኤርትራ ተነጺሉ ዝረአ ኣይኮነን። ኣብዚ ቀረባ ግዜ ኣብ ኣስመራ ዝተኻየደ ታሪካዊ ሰለስቲኣዊ ዋዕላ መራሕቲ ግብፂ ሶማልን ኤርትራን ነዚ ሓድሽ ግንባር መሰረት ዘንበረ እዩ። ኤርትራ ኣብዚ ኺዳን እዚ ከም ወሳኒት መሻርክቲ ኮይና ትርከብ። እቲ ምስ ግብፅን ሶማልን ዝተፈጠረ ምሕዝነት ኣብ ጸጥታ ቀይሕ ባሕሪ ምክልኻል ግዳማዊ ኢድ ምትእትታውን ዞባዊ ምርግጋእን ንምትሕብባር ዝዓለመ እዩ። እዚ ብሰለስቲአን ሃገራት ዝተመስረተ ሓድሽ ናይ ሓይሊ ሚዛን ኣብ ቀርኒ ኣፍሪቃ ዝነበረ ጂኦፖለቲካዊ ኩነታት ብመሰረቱ ዝቕይር ክኸውን ከም ዝኽእል ይግመት። እዚ ሕጂ ጸደቐ ናይ ባሕሪ ስምምዕ ነቲ ግብፂ ሶማልን ኤርትራን ዝመስረትኦ ሰለስቲኣዊ ኺዳን ዝያዳ ዘስፍሕን ዝሕይልን ኮይኑ ኣብቲ ዞባ ንዝረአ ዘሎ ወጥርታት ሓድሽ መልክዕ ይህበሎ። ዓለማዊ ትካል ፋይናንስ ኣከባቢ ኤርትራ አንጻር ብከላ መሬት ዕቀባ ሂወታዊ ብዙሕነትን ምክልኻል ለውጢ ኣየር ንተካይደ ዘላ ጻዕርታት ንምድጋፍ 8.4 ሚልዮን ዶላር ሓገዝ ከም ዘጽደቐላ ተገሊጹ። ብመሰረት ሓበሬታ ፕሮጀክት ልምዓት ሕብራት ሃገራት ዘላቕ ኣተሓሕዛ መሬት ንምርግጋጽን ሂወት ሕብረተሰብ ንምምሕያሽን ዝዓለመ ሓድሽ ተበጊሶ ብሚኒስትር መሬት ማይን ኣከባብን ኤርትራ ምስ ፕሮጀክት ልምዓት ሕብራት ሃገራት ብምትሕብባር ዝፍጸም እዩ። እዚ ን5 ዓመታት ዝጸንሕ ፕሮጀክት ምስ ምርቃቕ መሬት ለውጢ ኩነታት ኣየር ሙግዳል ፍርያማነት ሓመድን ዋሕዲ ውሕስነት ምግብን ዝተኣሳሰሩ ብድሆታት ንምፍታሕ ዝዓለመ እዩ። እዚ ተበጊሶ ስነ ህይወታዊ ኣከባቢ ብምሕዳስ ምስ ለውጢ ኣየር ዝሳንሕ ሕርሻ ብምስፋሕን ስርዓተ ምሕደራ ብምሕያልን ኩሉ ዘጠቓልል ኣገባብ ዝኽተል ኮይኑ ዓቕሚ ሓረስቶት ንምሕያል ዕላማ ዝገበረ ምዃኑ ወሲኹ የርድእ። በዚ መሰረት ኣብ ባይታ 6294 ሄክታር ዝረቐቐ መሬት ክሓዊ ክገብር እንከሎ ኣብ 11851 ሄክታር ሕርሻዊ መጓሰ መሬትን ኣግራብን ድማ ዝሓሸ ተሓሕዛ መሬት ከተግብር ምዃኑ ይሕብር። ብደረጃ ሕብረተሰብ ከዓ ልዕሊ 25,000 ሰባት ካብዚ ፕሮጀክት ተረባሕቲ ክኾኑ እዮም። ቋሚት ወኪል ፕሮጀክት ልምዓት ሕብራት ሃገራት ኣብ ኤርትራ ፓላሚን በያይ ነቲ ውሳነ ብምድጋፍ ኣብ ዝሃቦ ርእይቶ እዚ ተበግሶ እዚ ንተፈጥሮኣዊ ሃብትን ገጠራት ኤርትራን ግዜ ዝሓለወ ጽቡቕ ስትራቴጂያዊ ወፍሪ እዩ። ስነ ህይወታዊ ኣከባቢ ብምሕዳስን ውሕስነት ምግቢ ብምርግጋጽን ንነዊሕ እዋን ዝቕጽል ኣከባብያዊ ውሕስነትን ኩሉ ዘጠቓልል ልምዓትን ክረጋገጽ ክሕግዝ ኢሉ ሚኒስተር መሬት ማይን ኣከባብን ኣቶ ተስፋይ ገብረስላሴ ብምትሕብባር መንግስቲ ህንዲ ኣብ ዝተዳለወ ሳልሳይ ዋዕላ ድምፂ ዓለም ለኻዊ ደቡብ ብ17 ነሓሴ 2024 ኣብ ዘስምዖ ቃል ኤርትራ ንዓለማዊ ጋዝ ልቀትን ብከላን እተበርክቶ ኣዝዩ ውሕድ እኳ እንተኾነ ብሰንኪ ለውጢ ኣየር ግን ሓንቲ ካብተን ዝያዳ ዝተሃስያ ሃገራት ምዃና ኣረድዩ ነይሩ። እቲ ሚኒስተር ዘይተደለየ ምቅያር ዝናብ፣ ተደጋጋሚ ደርቂ፣ ሙግዳል ፍርያማነት ሓመድን ዋሕዲ ማይን ኣብቲ ሃገር ንዘሎ ሂወት ሕብረተሰብን ቁጠባን ብከቢድ ከም ዝጸለዎ የብርህ። ቀጺሉ መንግስቲ ኤርትራ ነዚ ብድሆ እዚ ንምፍታሕ ወለድታት ዝሰግር ሃገራዊ መደብ ሓንፂፅ ይሰርሕ ከም ዘሎን እዚ መደብ እዚ ድማ ኣብ ተፈጥሮኣዊ ፍትሓት ማለት ኣብ ዕቀባ ሓመድን ማይን ዳግመ ምስሳን ኣግራብን ምሕያል ጸጋታት ማይን ዘተኮረ ምዃኑን ኣጉሊሑ እዚ ሓድሽ ፕሮጀክት ድማ ምስ መንግስቲ ሓንፂፅዎ ዘሎ ሃገራዊ ፖሊስን ራእይን ዝሳነ ብምዃኑ ተግባራዊ ክኸውን ትፅቢት ይግበረሉ። ኤርትራ ብሰንኪ ዝሓለፍ ታሪካዊ ግጭታትን ምስፍሕፋሕ ምድረ በዳነትን ንነዊሕ ዓመታት ዓብዪ ምጉዳል ኣግራብን ምርቃቕ መሬትን ከም ዘጋጠማ ይፍለጥ። ቅድሚ ሓደ ክፍለ ዘመን ኣስታ 30 ሚእታዊት ዝነበረ ሸፈን ኣግራብ ብሰንኪ ኩናትን ዘይተመጣጣነ ኣጠቓቕማ ዕንፀይትን ናብ ትሕቲ 10 ሚእታዊት ከም ዝወረደ ጸብጻባት ውድብ ምግብን ሕርሻን ሕብራት ሃገራትን ሚኒስትር ሕርሻ ኤርትራን ይገልጹ። እዚ ብከላ መሬት እዚ ንፍርያማነት ሕርሻን ውሕስነት ምግብን ዓብዪ ስግኣት ፈጢሩ ስለ ዝጸንሐ እዚ ሓድሽ ፕሮጀክት ነቶም ዘለዉ ብድሆታት ንምፍታሕ እዋናዊ ስጉምቲ ክኸውን ትፅቢት ይግበረሉ። ነዚ ከባብያዊ ጸገማት እዚ ንምምካት ኣብ ፈለማ ናጽነት 138 ዝነበረ በዝሒ ዲጋታትን ሓጽብታትን ኣብዚ ግዜ ዝልዕለ
ልዕሊ 850 በጽሕ ከም ዘሎ እዩ መንግስቲ ኤርትራ ዝገልጽ። ፕሮጀክት ልምዓት ሕቡራት ሃገራትን ዓለማዊ ትካል ፋይናንስ ኣከባብን ቅድሚ ሕጃብ ዝተፈላለዩ ከባብታት ኤርትራ ከም ኣብ ንኡስ ዞባ ሰረጅቃን ሮራ ሓባብን ተመሳሰልቲ መደባት ተኻይዶም ምንባሮም ይፍለጥ። ካብ ዝተመክሮ እዚ ብምብጋስ ሃገራዊ ናይ ፍልጠት ስርዓት ንምሕያልን ከባቢያዊ ለውጥታት ንምክትታልን መርበብ ሓበሬታ ክዳሎ ምዃኑ እቲ ዝወፅእ ሓበሬታ የርድም። እዚ ብምክፍፋል ጸጋታት ምስ መሻርክቲ ብዝተገበረ ዘተጸደቐ ፕሮጀክት ካብ መንግስቲ ሕብረተሰብን መሻርክቲ ልምዓትን ልዕሊ 30 ሚልዮን ዶላር ዝግመት ተወሳኺ ፋይናንስ ተረኸበ ኮይኑ ነቲ ምስ ለውጢ ኣየር ዝሳነ ቁጠባዊ ተጸዋርነት ንምሕያል ክሕግዝ እዩ። እዚ ወፍሪ ምስቶም ንውሕስነት ምግቢ ማዕርነት ጾታ ምክልኻል ለውጢ ኩነታት ኣየርን ህይወት ኣብ መሬትን ዝምልከቱ ናይ ውድብ ሕቡራት ሃገራት ሽቶታት ዘላቒ ልምዓት ዝሳነ እዩ። لوخ كبر أمباسادر علي إبراهيم أحمد أمباسادر هاجر إيرترا بهاجر قطر مس لوخ كبر أمباسادر آدم شريف عمر أمباسادر ريبابليك مالديفيس بهاجر قطر نايكلتي أو متحوار نمدلدال زعلم دبلوماسي وركب كايدو أبتركب كلتي أو مجنات أمونغ هاجراتهم زلوا خلتي أو زمدناتات نمدنفع أبزك على اللي من قد تستزرار بكون كلو أبحيالون حبار ربح زلوهم زباون على ما ونقده دمار إتوتاتهم تلواويتهم بتوسخن حبر وربحاتها زقلقلن أمونغ هاجر إيرترا ريبابليك مالديفيسن زلو ናይ ዕርክነት ዝምድናታት ብዝያዳ ዝሕየለን ቀጻልነት ዘለዎም መዋሃድን ምትሕብባርን ምግባር ዘለዎም ጽኑዕ ድልውነት ደጊሞም ኣረጋጊጾም እዚ ከምዚሉን ከሎ ኣብቲ ዞባ ዝረአ ዘሎ ሓድሽ ምዕባለን ወከልቲ ኣሜሪካ ናብ ጭንቀት ከም ዘውድቆም ዝገልጹ ጸብጻባት ይወጹ ኣለዉ። ኣምባሳደር ኣሜሪካ ኢትዮጵያ ኤርዊን ማሲንጋ ንጀነራል ታደሰ ወረደ ብቴሌፎን ይኹን ብኣካል ንምርካብ ዝገበሮ ተኸታታሊ ፈተነታት ከም ዝሰለጠሉ ተፈሊጡ። ኣምባሳደር ማሲንጋ ንጀነራል ታደሰ ወረደ ክረኽቦም ዘይከኣለሉ ምክንያት እቶም ጀነራልን ካልኦት መራሕቲ ሕወሓትን ኣብ ትሕቲ ከቢድ ዘባዊ ጸቕጢ ስለ ዘለውን ካብቲ ሓድሽ ስትራቴጂካዊ ምንቅስቓሳት ተነጺሎም ስለ ዝርከቡን ምዃኑ ተንተንቲ ይገልጹ። ኣምባሳደር أمريكا جنرال تادس ورد دليو أيرخبون جنرال تادس ورد أبيالو سلمنتاي تليفون زي العلزب لحطوتات أتي أمريكا ولعلتهم أبايتا زلو حال تهزن برات ألوان نادخم مخادو زمل كتيتو بهاي اللوم أزي حج بقبت صومالين استبت حسم معمستنا إيرترا تساتفو تدميرو أبتزو بحدش جنبار فتيرو اللوم أزي من قصاص زدمان دبلوماسا وتتصباينت أمريكا المشارختنا عدا غازة توان نبوليتيكا بايتا كأرنا أفريقيا حدش ملك عزهبان مخانو يقلت ፖለቲካ ሰልፍ ብልጽግና ሕጁን ፋሽን ብዝመስል ቅዲ ከም ፐንዱለም ሰዓታት ብዘንስዕባ ክልተ ጫፋትና ተንገላትዐ ምንዋጽ ይቕጽል ኣሎ ሉላው ኣፍ ደገ ባሕር መርከብ ብዝብል ባዕላዊ ኣመር ንኽልተ ዓመት ዝቐጸለ ናይ ወራር ዓመትን ምትኹታኾን ወታደራዊ ዓቕሚ ከም ዘለካ ናይ ምርኣይ ገልጠምጠምን ብሓደ ወገን ንነብስኻ ከም ዝተወጽዐ ግዳይ ውሽጣውን ግዳማውን ውዲታት ኣምሲልካ ምቕራብ በትኻሉ ወገን ኣብዚ ሳልስተ ኣብ ዝተኻየደ ኣኼባ ቤት ምክሪ ወከልቲ ህዝቢ ህውተት ቀዳማይ ሚኒስተር ብልጽግና ደጊሙ ኣብዚ ዓውዲ እዚ የኽዲዱ ኣጋንኖን ሶ ድራማ ንጎን ገዲፍካ ሓቅን ጭብጥን ኣብ ዝኾነ እዋን ዝቕየር ኣይኮነን እቲ ዝሕዝን ዘየድልን ክውገድ ዝኽእልን ወጥር ናይ ዞባ ሓላፍነት ብዝጎደሎ ፖሊስታት ሰልፊ ብልጽግና ናተነኻሰ ይቐጽል ምህላው እዩ ምስ ሱዳን ዘሎ ጉልሕ ፍሕፍሕ ከም ሰዓብን ናይቲ ብልጽግና ብትእዛዝ ገለ ግዳማውያን ሓይልታት ኣብ ቤንሻንጉል ጉሙዝ ኢትዮጵያ ናይ ሓይልታት ቅልጡፍ ደገፍ ወታደራዊ ማዓስከር ብምእንጋድ ኣብ ውሽጣዊ ጉዳያት ሱዳን ዝገብሮ ቀጥታውን ሓደገኛን ምትእትታው ዝመጸ እዩ እዚ ጉዳይ ዝኹሉ ዝፈልጦ ዘዕለቕለቐ ሓበሬታ እዩ ቅድሚ ገለ ዓመታት ሰልፊ ብልጽግና مس سوماليلاند بسلحتات زفرمو مذكر مرداون كاله زحيغو حلافنت زغودلو ابز زوبا سغا زلعا على غوغي سغمتي نيرو እዚ ተግባር እዚ ንሕጋጋት ሕብረት ኣፍሪቃን ኢጋድን መሰረታዊ መትከላት ኣህጉራዊ ሕጊ ኣብ ጉዳይ ላዕላውነትን ግዛእታዊ ሓድነትን ሃገራት ብቑልዕ ዝጥሕስ እዩ ሰልፊ ብልጽግና ሉላዊ ኣፍ ደገ ባሕሪ ብዝብሎ ናይ ባዕሉ ኣመር ንኽልተ ዓመትን ፈርቓን ብዝኾነ መንገዲ ወደብ ዓሰብን ገማግን ባሕርን ምቁፅጻር ዝብል መርዛምን ክልስተኛን ዘመተ ኣንጻር ኤርትራ ከካይድ ምጽንሑ ዝፍለጥ እዩ እንተቲ ብስምምዕ ፕሪቶርያ ዘይተሓጎስን ንምፍሻሉ ዝሰርሑን ሓይልታት እናበለ ብቐጻሊ ዝጠቐሶ ጉዳይ ቅሉዕ ተንኮል እዩ ብኣመለኻኽታ ኤርትራ مع بريتوريا وشتاو قداينا إثيوبيا يو مسو أتاساسيركا قدا جيتاتشو رد حجي زنازو زلو سلف بلصقنا وارح قدمي مفرام مع بريتوريا أبركبه جبوتن شي سلسنان تار إيرترا كالموز هك أنا وديت مزكارو أقداسيو بحدت قالات نمتقلال حزبتات قرن أفريقيا بلبز به جواز قبومن زلع زباو سلام رقات نمرققات زكايد زلو تعري بهوتت بوليس تاع سلف بلصقنا يقدع مهلاو رؤيو
ሰራዊት ሱዳን ኣብ ደቡብ ኢትዮጵያ ስትራቴጂካዊ ዓወት ከምዝግብን ከሎ ሕብረት ኤውሮፓን ኢማራት ይኸስስ ሓይልታት ምክልኻል ሱዳን ምስ ኢትዮጵያ ኣብ ዘዳው ከባብታት ኣብ ዝገብረ ዘሎ ስርሒታት ንስትራቴጂካዊት ከተማ ኩምሩክ ሙሉእ ብሙሉእ ኣብ ትሕቲ ቁፅፅሩ ብምእታው ነቲ ዶብ ከም ዝዓፀዎ ተገሊጹ ወታደራዊ ምንጭታት ከም ዝሓበርዎ ሰራዊት ሱዳን ነታ ክፍለ ሃገር ሰማያዊ ናይል ትርከብ ኣገዳሲት ከተማ ኩምሩክ ንምቁፅፃር ዘካየዶ ስርሒት ሎሚ ብዓወት ተዛዚሙ ኣሎ እዚ ስጉምቲ እዚ ነቲ ምስ ኢትዮጵያ ዘራኽብ ናይ መወዳእታ መስመር ዶብ ብምዕፃው ዝኾነ ዓይነት ሕጋዊ ምንቅስቃስን ምስጋራ ጿርን ንምግታእ ዝዓለመ እዩ እዚ ከተማ ብትሕቲ ጽኑዕ ቁፅፅር ሰራዊት ምእታዋ ንሓይልታት ቅልጡፍ ደገፍ ካብ ወጻእ ዝረኽብዎ ደገፍ ንምዕጋት ዓብዪ ስትራቴጂካዊ ረብሓ ከም ዘለዎ ተዓዘብቲ ይገልጹ እዚ ከምዚ ኢሉ እንከሎ ሕብረት ኤውሮፓን ሕብራት ኢማራት ዓረብ ኣብ ጉዳይ ሱዳን ብዘለዋ ኢዳእታውነት ብጽኑዕ ይኸስስ ኣሎ ተራ ሕብራት ኢማራት ዓረብ ኣብ ቀርኒ ኣፍሪቃ ኣብ ትሕቲ ጽኑዕ ምክትታል ኣትዩ ዘሎ ኮይኑ ነቐፍቲ ነቲ ሃገር ከም መሻርክቲ ሰላም ዘይኮነስ ከም ነጋዲት ግጭት ኢሎም ይጸውዕዎ ኣለዉ እቲ ካብ ሕብረት ኤውሮፓ ስማዕ ዘሎ ናይ ሎሚ ጻውዒት ንጹር ኮይኑ ማሕበረሰብ ዓለም ምስቲ ካብ ሂወት ሰብ ንላዕሊን ረብሓ ኩናት ቀዳምነት ዝህብ መንግስቲ ሕብራት ኢማራት ዓረብ ዘለዎ ዲፕሎማስያዊ ርክብ ዳግመ ገምጋም ክግበረሉ ይግባእ ዝብል እዩ እዚ ክስ እዚ ኢማራት ንሓይልታት ቅልጡፍ ደገፍ RSF ብምድጋፍ ነቲ ኣብ ሱዳን ዘሎ ኩናት ተጋድዳላ ኣብ ዝበሃለሉ ዘሎ እዋን ዝመፀ እዩ ብሓፈሻ ሰራዊት ሱዳን ኣብ መሬት ወታደራዊ ዓወት ንምምዝጋብ ጸጥታ ዶባቱ የትርራብ ዘለዎ እዋን ኣብ ዲፕሎማስያዊ መድረኽ ድማ ኣብ ልዕሊ ተናብቲ ግጭት ኢዳ ኣለዎን ዝበሃሉ ሃገራት ዓለም ለኻዊ ጸቕጢ እናወሰኸ ይኸይድ ኣሎ በኻል ወገን ሞይቱ ተባሂሉ ዜናታት ክናፈሰሉ ጸንሐ ወሃብ ቃል ሓማስ ሓዘም ቃሲም ካብ ፈተነ ቅትለት እስራኤል ከም ዝደሓነ ምንጭታት ማዕከናት ዜና ፍልስጤምን ዓረብን ሓቢሮም እስራኤል ኣብ ቃዛ ኣብ ዘካየደት ዕላማ ዝገበረ መጥቃዕቲ ንሱን ካልኦት መራሕቲ ሓማስን ንምቕታል ዝዓለመ እኳ እንተነበረ ሓዘም ቃሲም ግን ካብቲ ስጉምቲ ብሂወት ከም ዝደሓነ ተረጋጊጹ ኣሎ እዚ ከምዚ ኢሉ እንከሎ ስልጠና ናይ ካፍ ደረጃ ሲ ንኣሰልጠንቲ ኩዕሶ እግሪ ይወሃብ ኣሎ ሃገራዊ ፌደሬሽን ኩዕሶ እግሪ ኤርትራ ከም መቐፀልታ ናይቲ ዓቕምን ደረጃን ኣሰልጠንቲ ኩዕሶ እግሪ ንምዕባይ ዘካይደ ዘሎ ስራሓት ካብ ሓምለ 6 ጀሚሩ ካልኣይ ክፋል ስልጠና ኣሰልጣንነት ካፍ ደረጃ ሲ ይህብ ኣሎ እዚ ብክፍሊ ቴክኒክ ፌደሬሽን ኩዕሶ እግሪ ኤርትራ ተወዲቡ ብኢንስትራክተራት ቴክኒክን ሕክምናን እናተኣለየ እስካብ 12 ሓምለ ዝቕፅል መደብ እዩ ኣብዚ ስልጠና ካብ ኩለን ዞባት ኣስተዋፅኦ 30 ኣሰልጠንቲ ይሳተፉ ኣለዉ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ኣፍሪቃ ዘካይዶ ዘሎ ተኸታታሊ ናይ ስራሕ ዑደቱ ብምቕጻል ድሕሪ ዑደቱ ኣብ ኢትዮጵያን ኒጀርን ሕጂ ድማ ናብ ሞዛምቢክን ኤርትራን ከምርሕ ምዃኑ ተገሊጹ ሰርጌይ ላቭሮቭ ትማሊ ናብ ርእሲ ከተማ ኒጀር ኒያሚ ብምእታው ምስቲ ብዕልዋ ስልጣን ተቆጻጺሩ ዘሎ መራሕቲ ሃገር ጀነራል ዓብድራሕማን ቲያካኔን ሚኒስተር ጉዳያት ወጻኢ ባካርያው ሳንጋረን ተዘራሪቡ ኣብቲ ዘተ ሩስያ ኒጀርና ምክልኻልን ቁጠባን ዘለዎን ምሕዝነት ንምዕማቕ ተሰማሚዕን ኣለዋ ሚኒስተር ጉዳያት ወጻኢ ሩስያ ኣብ መግለጺ ላቭሮቭ ብምዕራባውያን ሃገራት ዝጸዓን ዘሎ ዳግማይ መግዛእታዊ ፖሊሲታት ተቐባልነት የብሉን ብምባል ሩስያ ምስተን ልኣላውነተን ከኽብራ ዝደልያ ሃገራት ኣፍሪቃ ከም ትቐውም ኣረጋጊጹ ላቭሮቭ ቅድሚ ናብ ኒጀር መምርሑ ኣብ ኣዲስ ኣበባ ብምብጻሕ ምስ ቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድን ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፋኪ ማህማትን ኣብ ክልቲኣዊ ርክባትን ዞባዊ ጉዳያትን ሰፊሕ ምይይጥ ምክያዱ ይዝከር ሚኒስተር ሰርጌይ ላቭሮቭ ሎሚ ናብ ርእሲ ከተማ ሞዛምቢክ ማፑቶ ከምርሕ ትጽቢት ክግበር እንከሎ ስዒቡ ድማ ናብ ኤርትራ ወጋዓዊ ምብጻሕ ከካይድ ከም ዝኽእል ዲፕሎማስያዊ ምንጭታት ይሕብሩ ኣለዉ እዚ ናብ ኣስመራ ዝግበር ምብጻሕ ነቲ ኣብ መንጎ ሩስያን ኤርትራን ዘሎ ስትራቴጂካዊ ዝምድና ናብ ዝለዓለ ብርኪ ንምስጋር ዝዓለመ እዩ ኣብ ኣህጉራዊ መድረኽ ብፍላይ ሕብራት ሃገራት ዘሎ ሓበራዊ ደገፍ ንምጽናዕ ዝዓለሙ ክኾኑ ከም ዝኽእሉ ይግመት ኤርትራ ሓንቲ ካብተን ኣብ ጉዳይ ዩክሬን ሩስያ ብጽኑዕ ዝድግፋ ሃገራት ምዃና ዝፍለጥ ኮይኑ እዚ ናይ ላቭሮቭ ምብጻሕ ድማ ነቲ ኣብ መንጎ ክልቲአን ሃገራት ዘሎ ናይ መትከል ሓድነት ዘረጋግጽ ክኸውን እዩ ሩስያ ኣብዚ እዋን ኣብ ኣፍሪቃ ዘለዋ ጽልዋ ንምስፋሕን ነቲ ብወገን ምዕራባውያን ዝግበር ዘሎ ዲፕሎማስያዊ ጸቕጢ ንምምካት ብሰፊሕ ትሰርሕ ከም ዘላ ተዓዘብቲ ይገልጹ ፋኖ ስልቱ ውግኡ ብምቕያር ኣብ ልዕሊ ላዕለዎት ሓለፍቲ ሰራዊት ዘነጻጸረ መጥቃዕቲ የካይድ ከም ዘሎ ገሊጹ መራሒ ፋኖ ዘመነ ካሴ ዘመሓላለፈ መልእኽትን ካብ ግንባር ዝወፁ ዘለዎ ሓበሬታታትን ከም ዘመልክትዎ ኣብ ክልል ኣምሓራ ዝካየድ ዘሎ ኩናት ናብ ሓድሽ ምዕራፍ ተሰጋጊሩ ኣሎ ፋኖ እግረኛ ሰራዊት ቀቲልካ ይውዳእኒ ብምባል ስልቱ ውግኡ ናብቶም መምርሒ ዝህቡ ላዕለዎት ወታደራዊ ሓለፍቲ ከም ዝዘረቡ ተፈሊጡ ኣብዚ ዝሓለፈ 2 መዓልታት ካብቲ ክልል ዝወፁ ዘለዎ ሓበሬታታት ከም ዘመልክትዎ ላዕለዎት ወታደራዊ ሓለፍቲ ሰራዊት ምክል
ምክልኻል ኢትዮጵያ ኢላማ ይኾኑ ኣለዉ ካብዚኦም ሓደ ላዕለዋይ ኣዛዝ ዝነበረ ኮሎኔል አቡኛ ገመቹ ኣብ ቀረባ ግዜ ብዝተኻየደ መጥቃዕቲ ከም ዝተቐተለ ተገሊጹ እዚ ስልቲ ዝነት ናይ ሰራዊት ናይ እዘዛን ቁፅፅርን ሰንሰለት ንምብታኽ ዝዓለመ ምዃኑ ይግለጽ እቲ መግለጺ ብተወሳኺ ከም ዘመላኽቶ ቀድሚ ሕጂ ዓሰብ ናይ ወሎ ግዝኣት ዓሰብ ኣካል ኢትዮጵያ ክንገብራ ኢና ክንወራ ኢና እናበሉ ክምክሑን ክፍክሩን ዝነበሩ ዝተፈላለዩ ጀነራላትን ኮሎኔላትን ናብ ክልል ኣምሓራ ምስኣቶ ግናኡ ተሪፎምን ተቐቲሎምን እዮም መንግስቲ ነዚ ኣብ ልዕሊ ላዕለዎት መኮንናት ዝበፅሕ ዘሎ ክሳራ ንምሕባእ ገሊኦም ኣብ ኣዲስ ኣበባ ብሕቡእ ስነ ስርዓት ቀብሮም ይፍጸም ከም ዘሎ ተዓዘብቲ ይገልጹ መራሒ ፋኖ ዘመነ ካሴን ሌተናል ጀነራል መሐመድ ተሰማ ብምጥቃስ በተደጋጋሚ ፍክሩን የፈራርሑን ኣለው ኢሉ ይኸስስ እቲ ጀነራል ንፋኖ ክንድምስሶም ኢና ብምባል ዝሃቦ መግለጺ ንህዝቢ ንምርባሽ ዝዓለመ ስነ ኣእምሮኣዊ ኩናት ጥራይ ምዃኑን ብተግባር ግን ፋኖ ኣብ ዝለዓለ ብቕዓት ደረጃ በፂሑ ከም ዘለዎን ገሊጹ ኣብ ዝሓለፈ ሓደ ወርሒ ኣብ ከባቢ ጫራ ጎጃም ኣብ ዝርከብ ማዓስከር ሰራዊት መንግስቲ ብዝተኻየደ መጥቃዕቲ ልዕሊ 50 ናይ ጉጅለ ይኹን ናይ ነብሲ ወከፍ ኣጽዋር ከም ዝማረኹን ኣብ ልዕሊ ሰራዊት መንግስቲ ከቢድ ጉድኣት ከም ዘውረዱን ፋኖ ኣፍሊጡ መንግስትን ህዝቢ ኣምሓራ ካብ ካልኦት ብሄራት ነፂሉ ንምጥቃዕ ዝኣለመ ውዲት ከም ዘይተዓወተሉ ዝገለጸ ዘመነ ካሴ ሓይልታት ትግራይ ምስ ኣምሓራይ ንዋጋእ ናብ ኤርትራ እውን ኣይንዘምትን ኢሎም ምእዋጆም ነቲ ስርዓት ኣብይ ኣሕመድ ዝሓሰቦ ፖለቲካዊ ሓሳብ ከም ዘባላሸዎ ገሊጹ እዚ ምንቅስቓስ ፋኖ ብፍላይ ድማ እቲ ንመራሕቲ ናይ ምጥቃዕ ሓድሽ ስልቲ ኣብቲ ዞባ ዘሎ ወታደራዊ ሚዛን ይቕይረሉ ተባሂሉ ይእመን